ብመንገዲ ምድረ በዳታት ኒጀር ኣቢሎም ናብ ኣልጄርያን ሊብያን ክሰግሩ ዝፈተኑ ልዕሊ 90 ዘይሕጋውያን ስደተኛታት ኣብ ምብራቓዊ ሸነኽ እታ ሃገር ኣብ ዝርከብ ምድረ በዳታት ሞይቶም ከም እተረኽቡ ሰብ መዚ ጸጥታ ኒጀር ብ30 ጥቅምቲ ኣፍሊጦም። ሬሳታቶም ኣብ ጥቓ ዶባት ኣልጄርያ ተዛሕዚሑ ዝተረኽበ ስደተኛታት ዜጋታት ሃገራት ምዕራብ ኣፍሪቃ ክኸውን ዘሎ ተኽእሎ ልዑል ምዃኑ ዝሓበሩ እቶም ሰብ መዚ፣ ምስ ምንዋሕ ግዜ ሰብነቶም ስለ ዝፈረሰ መንነቶም ክልለ ዝከኣል እኳ እንተዘይኮነ፣ 32 ደቂ ኣንስትዮን 48 ቆልዑን ከም ዝርከብዎም ሓቢሮም። 21 ካብቶም ስደተኛታት ካብ ዶባት ኒጀር ኣብ ቀረባ ርሕቀት ናብ እትርከብ ኣልጄርያዊት ከተማ ታማንራሳት ከም ዝበጽሑ ክግለጽ እንከሎ፣ መንግስቲ ኣልጄርያ ናብ ኒጀር ከም ዝመለሶም ተሓቢሩ። ኣልጄርያን ሊብያን ቀንዲ መስመራት ናይቶም ናብ ሃገራት ኤውሮጳ ክሰግሩ ዝሓስቡ ዘይሕጋውያን ኣፍሪቃውያን ስደተኛታት ምዃነን ዘመልከቱ ጸብጻባት፣ ናብዘን ሃገራት ክበጽሑ ዝህቅኑ ልዕሊ 90,000 ዘይሕጋውያን ስደተኛታት ብመንገዲ ምድረ በዳታት ኒጀር ክሓልፉ ከም ዝፈተኑ የመልክቱ።